ላይክ እና ሰብስክራይብ ብምግባር ቤተሰብ ይኹኑ። ናይ ሎማዓንቲ ፕሮግራም እንታይ እዩ? ኣብ ጃቫስክሪፕት ኣሳይንመንት ኦፕሬተር ኢና ንሰርሕ ማለት እዩ። ኣሳይን ኦፕሬተር። እሺ፣ ጃቫስክሪፕት ኣሳይን ኦፕሬተር። ኢንተር፣ ኢንተር፣ ዴስክቶፕ ሆም፣ ጃቫስክሪፕት ቱቶሪያል ኣላ፣ ፎልደር። ኦኬ። እዚኣ .html ፋይል ኔም ማለት እዩ። እሺ፣ ካብኡ ሽፍት ፕላስ 1፣ ኢንተር፣ ናብኦም ፎርማቱ መፂኡ ኣሎ። ካብኡ ኣብ ቦዲ ሰክሽን ከይደ ሄዲንግ እና ፓራግራፍ ይሰርሕ ማለት እዩ። ሄዲንግ 2፣ ጃቫስክሪፕት ፎር ኣሳይን ኦፕሬተር። እሺ፣ ሶሪ፣ ኢንተር፣ ፓራግራፍ፣ ኣብ ፓራግራፍ እዚኣ ከዓ ኣይዲ ትጥቀሙ። ኣብኡ ኣሳይን። ጥቀም ማለት እዩ። ኣሳይን ዝጥቀምኩ ኣብ ቦዲ ሰክሽን እንታይ ይጥቀም? ስክሪፕት። ጃቫስክሪፕት ክንጥቀም ከለና ኩሉ ግዜ ስክሪፕት ታግ ክንጥቀም ግድን እዩ። ፎር ሚ ማለት እዩ። ሶሪ፣ ሶሪ፣ ሶሪ። እሺ። ስክሪፕት ማለት እዩ። እዛ ስክሪፕት ምስ በልና ከዓ ዲክላሬሽን ኩሉ ግዜ ማለት እዩ። ቫሪያብል ዲክላሬሽን ክንገብር ኩሉ ግዜ ቫር፣ VAR ማለት እዩ። x equals to 20 ኮማ y equals to 4 ሴሚኮሎን ማለት እዩ። ካብኡ እዚኣ ባይ ዘ ወይ ሰለስተ ስቴፕ እያ። መጀመርያ እታ ፎርማት ምስ መፀት፣ ኣብ ቦዲ ሄዲንግ እና ፓራግራፍ ምጥቃም እያ። እታ ፓራግራፍ ኣይዲ ምሃብ፣ ካብኡ ስክሪፕት፣ ካብ ድሕሪ ስክሪፕት ዲክላሬሽን፣ ካብኡ ዲስፕሌይ ኣውትፑት ማለት እዩ። ዲስፕሌይ ኣውትፑት ማለት ከዓ ዶክመንት እዚኣ ንጥቀም ማለት እዩ። ዶክመንት ዶት ጌት ኤለመንት ባይ ኣይዲ ኮቴሽን ማርክ፣ ኮቴሽን ማርክ፣ ኣሳይን ዶት ኢነር HTML ኢኳልስ ቱ ኮቴሽን ማርክ፣ x ፕላስ is equals to y is equals to ፕላስ ብራኬት x ፕላስ is equals to y። እሺ፣ ባይ ዘ ወይ ኣሳይን ማለት ኣብዚ ኮሜንት ክንገብር እሞ፣ ለምሳሌ x ፕላስ is equals to y ማለት እዩ። x is equals to x ፕላስ y ማለት እዩ። x ፕላስ ኢኳልስ y ማለት x ኢኳልስ x ፕላስ y ማለት እዩ። ኢንተር፣ ኢንተር፣ x ማይነስ is equals to y ማለት ከዓ x ኢኳልስ ቱ x ማይነስ y ማለት እዩ። ኢንተር፣ x ታይምስ is equals to y ማለት x is equals to x ታይምስ y ማለት እዩ። በቃ x ሲካፈል is equals to y ማለት x is equals to x ሲካፈል y ማለት እዩ። ግን ትኸውን በዚ ካብኡ ፕላስ ሰሌክት ገይረ ኮመንት፣ ኮንትሮል ፕላስ ኤንድ ስላሽ ኮመንት ማለት እዩ። ብካልእ ኣበሃህላ ማለት ኤክስ ፕላስ ኢኳልስ ዋይ ማለት ኤክስ ኢኳልስ ኤክስ ፕላስ ዋይ ማለት እያ። ኤክስ ማይነስ ኢኳልስ ዋይ ማለት ድማ ኤክስ ኢኳልስ ኤክስ ማይነስ ዋይ ማለት እያ። ኤክስ ታይምስ ኢኳልስ ዋይ ማለት ድማ ኤክስ ኢኳልስ ኤክስ ታይምስ ዋይ ማለት እያ። ኤክስ ክካፈል ኢኳልስ ዋይ ማለት ኤክስ ኢኳልስ ኤክስ ክካፈል ዋይ ማለት እያ። ስለዚ ኣብዚኣ ኤክስ፣ እዛ ፎርሙላ እዚኣ ፋንክሽን እያ፣ ኣውትፑት ዲስፕሌይ ምግብና። እዚ ኢኳልስ ምስ በልኩ ኮቴሽን ማርክ ኤክስ ፕላስ ኢኳልስ ዋይ ማለት ኢዝ ማለት እያ እዚኣ። ኢዝ፣ እዛ ፕላስ ማለት ኢዝ ማለት እያ፣ ኤክስ ፕላስ ኢኳልስ ዋይ ማለት እያ። እዚኣ እንትን ሴቭ ክገብራ እሞ ኣብታ ፋይል ናይ ማኸደ ራይት ክሊክ ክገብራ፣ ኦፕን ብራውዘር ወይ ከዓ እዚኣ ገብራ ማለት እዩ። ጃቫስክሪፕት ፎር ኣሳይን ኦፕሬተር ኤክስ ፕላስ ኢኳልስ ዋይ ኢኳልስ 24 ማለት ኤክስ ፕላስ ማለት ኤክስ ፕላስ ዋይ 20 ክድመር 4 24 ኖርማል ራይት። ሕዚ ከዓ እሺ፣ ሕዚ ከዓ እንታይ ንጥቀም ኢና እዚ፣ ኣብዚኣ ከዓ ማይነስ ክኸስር፣ ማይነስ ክንጥቀም እንተለናስ ማይነስ፣ እዚኣ እውን ማይነስ ማለት እዩ። ማይነስ ኤክስ ማይነስ ዋይ ማለት ኤክስ ማይነስ ኢኳልስ ዋይ ማለት ኤክስ ኢኳልስ ኤክስ ማይነስ ዋይ ማለት እዩ። ስለዚ ማለት ብካልእ ኣበሃህላ ካብ 20 ቅነሶ 4 16 ክመፅእ እዩ ማለት እዩ። ወይ ድማ ሪፍሬሽ ንገብራ ማለት እዩ። እዚ ኤክስ ማለት እዩ። ኤክስ ማይነስ ኢኳልስ ዋይ ማለት ኤክስ ኢኳልስ ኤክስ ማይነስ ዋይ፣ ካብ 20 ቅነሶ 4 16 ክመፅእ እዩ ማለት እዩ። 16 ማለት እዩ። እሺ፣ ሕዚ ከዓ ኣብዚኣ ታይምስ ንጥቀም ማለት እዩ። ታይምስ፣ እዚኣ እውን እዛ ማይነስ ነበረት ታይምስ ንገብራ ማለት እዩ። ካብኡ ሴቭ ከድና ሪፍሬሽ ንገብራ ኢና። ከዛ ማለት እያ ኤክስ ታይምስ ኢኳልስ ዋይ ማለት ኤክስ ኢኳልስ ኤክስ ታይምስ ዋይ። 20 ክባዛሕ ብ4 ማለት እያ። 80 ማለት እዩ። ስለዚ 80 ትመፅእ እያ እዚኣ። ሪፍሬሽ ገይራ 80 ኖርማል ትኽክል ማለት እዩ። እዚ ከዓ ክካፈል ገይረ፣ ክካፈል፣ እሺ፣ ክካፈል ማለት እዩ። እሺ። ሕዚ ኤክስ ክካፈል ኢኳልስ ዋይ ማለት ኤክስ ኢኳልስ ኤክስ ክካፈል ዋይ ማለት እያ። ወይ ከዓ ኤክስ ኢኳልስ ኤክስ ኦቨር ዋይ ማለት እዩ። ስለዚ 20 ክካፈል 4 5 መፂኡ ማለት እዩ። 5 እያ። 5 ክትመፅእ ኣውትፑትና ማለት እዩ። 5 ማለት። ስለዚ ናይ ሎማዓንቲ ፕሮግራም ኣብዚ ኣክል። ላይክ እና ሰብስክራይብ ብምዃን ቤተሰብ ይኹኑ።